ክብርን እግዚአብሔር ይሁን ሕጽር ዘበለት መልእክቲን ምስጋናን ዘሓዘት ግጥሚ ንኽብሪ ኣምላኽ ከምብበህ ብምሕረትካይ ዘለኹ ነፍሰይ ንእግዚኣብሔር ባርኺ ነቲ ተገበረልኪ ሰናይ ኩሉ ኣይትረስ ሓሊፈዮ ንዅሉ ብትዕግሥቲ ተዓጊሰዮ ንዅሉ ፈተና ብሓጐስ ምስ ተቐበልክዎ ንምብርትዐይ ንምሕያለይ ኮይኑ ረኺበዩ ሓደ ነገር ተረድአ ንዅሉ ኸም ተዓዘብክዎ ብሓቂ ዅሎም ከም ምኽሪ ኣምላኽ ዝተጸውዑ ኩሉ ነገር ንሰናዮም ከም ዝኾነ ተረዳእኹ ብእምነት ብፍቕሪ ንጸላእቶም ድሰዓሩ ዘንበርከኹ ፍሉያትዮም ብፍቕሪ ኣምላኽ ዝተማርኹ ሕጂ እውን ተስፋሎ ብእምነት ከም ዝረአኽዎ ኤልሻዳይ እግዚኣብሔር ኩሉ ከም ዝከኣሎ ኣይርስዖን እየ ኩሉ ዝሓለፍክዎ ዝተሳገርክዎ ብምሕረት ኣምላኽ እዚ ዘለኽዎ ክብሪ ንኣምላኽ ኣብ ቅድመይ ምስ ገበርክዎ ካልእ ዕላማ የብለይን መንነተይ ምስ ተረዳእኽዎ ዝፈርሖ የብለይን ዝተረፈኒ ዕድመይ ክህቦ ቃል ኪዳን ኣለኒ ምስ ዘይጠልም ኣቦ ኩሉ ኻብኡ ብኡ ንዑ ክብሪ ይኹኑ ሕድሪ ኣለኒ ሕድሪ ወንጌል መልእኽቲ ኣለኒ ኻብቲ ልዑል ክዛረብ ክትሰምዑኒ ብምስትውዓል ነቲ ዕዮ ኣምላኽ ኣጽኒዕኹም ሓዝዎ ጻዕርኹም ኰንቱ ኸም ዘይኰነ ተረድእዎ ንዲያብሎስ ስፍራ ይተሃብዎ ንኣምላኽ ተገዝእዎ ንዲያብሎስ ተጻረርዎ ንሱ ኻባኹም ካድም ከተርሕቕዎ ኣብ ቅድሚ እግዚኣብሔር ከዓ ትሕት በሉ ንሱ እውን ልዕል ተብለኩም ክብሪ ንኣምላኽ ይኹን ኣሜን።